ሰላም ሰላም ኩብራ ተከታተልቲ መደብና መደብ እጂ መደብ ኣሪክ ከመይ ትኾኑ? ኣነ እግዚኣብሔር ይመስገን ፅቡቅ ኣለኹም። ፅቡቅ ንትብሉ ናብ ወትሪ ትምንታይ ሕረ እምበኣር ኩብራ ተከታተልትና ንሎሚ ንዓኹም ተጠቅም እያ ዝበልኳ ኢንፎ ሒዘልኩም መፅእ ኣለኹ ማለት እዩ። 2-3 ርእስቲ ማለት እዩ ብፍላይ ንተጠቐመቲ ጀርመን ዘለና እቶም ካልእ ዘለኹም ሃገር እውን ከምኡ ክኾነልኩም ተስፋ ንገብር ማለት እዩ። ስለዚ ቪሽቲ ድኾና ወይ ከዓኒ ክንደይ ግዜ ዘሰንብድ ክተምፁ ዝሰብሲ ደተ ካብ ምስምባድ ደተቋርፅዎ ዘየደሊ ኢንፎርሜሽን ቀትሉ ዶ መይትሉ ናበልኩም ዝሰብ ዶ ተናውፅኦ ዝበልኩምና ሕጂ ከዓ እስኪ ድሓን ዜና ሒዝናልኩም መፂና ኣለና ማለት እዩ። እሱ ድማ ደስ ዘብል ዜናታት እዩ። ሓዱሽ ሕጊ ዝወፀ እዩ ማለት እዩ። እንታይ እቲ ሕጊ እንተደኣ ኢልና ኣብ ጀርመን ንቕመጥ ማለት እዩ። ሓደ ናይ ክራይ ገዛ ሽግር ዘለና ማለት እዩ። ወይ ከዓ ከምዚ ሕጂ ውፁእ ቀልጥፉ ብዝተፈላለየ ምክንያት ከይከፈልናዮም ፀኒሕና ደሸጉርና ሰባት ይኹኑ ክንሕድሶ ኢና ንዕውፁና ኢሎምና ሓቲቶምና ዝፀንሑ ካልኦት ብዝተፈላለየ ሽግር ማለት እዩ። ገዛ ክራይ ብሓፈሻ ሕጂ ውፁልና ቀይሩልና ዝብሉ ወገናት እንተ ኣልኹም ኮንኩ ማለት ሕጂ ኣውፅኣቶ ዘላዛ ናይ ሓላፊት ናይ ጀርመን ማለት ኣርባዕተ ነጥቢ ዝገበረትሉ ድኾነ ይኹን ተኸራይ ካብ ገዝኡ ክወፅእ ከምዘይብሉ ማለት እዩ። ድኾነ ይኹን ተኸራይ ብዝተፈላለየ ምክንያት ማለት እዩ ካብ ገዝኡ ክወፅእ ከምዘይብሉ ማለት ክሳብ ወርሒ ኣርባዕተ ዘሎ ማለት እዩ። ወርሒ ኣርባዕተ መወዳእታ ዝኾነ ይኹን ክወፅ የብሉ ማለት እዩ። ምናልባት ዝጉድድኹም እንተዳሃልዮም ኮይኖም ኣይንወፅና ጥራይ ብልዎም ኣይንወፅና በልዎም እቲ ሕጊ ባዕሉ ንዕኦም ሕሉኖም ረትዑ እስታይ ክብሎም እንተዘይኮይኑ ተመልክቱ ማለት እዩ ዝምልኮቶ ኣካል። ስለዚ እቶም ናይ ሽግር ናይ ገዛ ዘለኩም ወይከዓ ናይ ገዛ ክራይ ዘለኩም ኣይንወፅና እንትህልዎ ማለት እዩ። ከም ካልኣይ ነጥቢ እንታይሓንቲ ብዙሕ ግዜ እውን ተዛሪበላ ቅድሚ ሕጂ እውን ኣይትጨናነቁ ኣይትቸገሩ ኢለ ነረ ማለት እዩ። ብዛዕባ ኤር ቲኬት ቆሪፅና ኣለና ናብ ዝተፈላለየ መገሻ ክንገሽ ደሊና እዚ ቲኬትና እንታይ ይኹን ብፍላይ እቶም ናይ ብኦንላይን ዝቆረፅኩም ይሕዋት ማለት እዩ ሕጂ ወፂኡ ዘሎ ማለት እዩ ኣርባዕተ ነጥቢ ዝተገብሮ ማለት እዩ ብዘይጠራጠር ማለት እዩ ኣርባዕተ ነጥቢ ዝገበርሉ ትኬት ክሳብ ወርሒ ኣርባዕተ መወዳእታ ዝተቆርፀ እንተደኣሃልዩ ክሳራ ናይ መንግስቲ ማለት እዩ። ምክንያቱ ኩሉ ጠጠውሉ ስለ ዘሎ ማለት እዩ ፍላይ ማለት እዩ በረራ ኣቋሪፆሞ ናብ ዝኾነ ይኹን ተቋሪፁ ስለ ዘሎ እቲ ትኬት ባዕሉ ክሳራ ማለት እዩ ባዕሉት መንግስቲ ክሳራ። እቶም ኦንላይን ኢንሹራንስ ቆሪፅኩሞ ዘለኹ ማለት እስኹም ዋላ ክስከፉ የብልኩም ቀያት ዓሪፋ ከማን ክትውሰደኩም ዘይትኽእል ማለት እዩ ክትጎድለኩም ኣይትኽእልን እያ። ካብ ኦንላይን ቆሪፅኩም ኣለኹም እምብኹን ወይከዓኒ ደሊት ጎርዎ ጥራይ ባዕልካትኩም ገንዘብኩም ሽ ኣውቶማቲክ ክምለሰኩም ምክንያቱ ብካርዲ ስለዝኸፈልኩሞ በቲ ካርድኩም ኣውቶማቲክ እቲ ፌርማ ወይከዓ እቲ ኣፕሊኬሽን ዝቆረፅኩምላ ባዕሉ ክመልሶ እዩ ማለት እዩ ገንዘብኩም። ስለዚ ክስከፉ የብልኩምኒ ፍርቅዶ ይምለሰና ይኸውን ኮለሎ ይኾን የብሉና ኦንላይን እናቆሪፅናዮ ሞ ገለገለታት ክትብሉ የብልኩምኒ ማለት እዩ። ስለዚ ክቡራት ተከታተልትና ክትጨናነቁ የብልኩምኒ እዚኣ እውን እታ ሓንቲ ዓባይን ኣርእስቲ ማለት እዩ። ከም ሳልሳይ እንታይ ሕጊ ውፅኡ ሎ ማለት እዩ ናይ ጀርመን ነዞም ትካላት ዘለኩም ማለት እዩ ከምዚ ንእሽተይ ኬዮስክ ዓይነት ማለት እዩ ንእሽተይ ድኳን እንዳባርዶ ኣለኩም ቤት ቀምቃማይ ዘለኩም ማለት እዩ ንዓኻትኩም ከዓኒ ደስ ዘብል ሓደ ነገር ስታይሎምኩም ኣለዉ ማለት እዩ። ንሱ ድማ እንታይ ንነብሶ ከፍ ማለት እዩ ትካ ዘሎ ነብሶ ከፍ ዘሎ ትካ ዘሎ ኣብዚ እዋን እዚ ሰብቶ ናዊፁ ወይ ከዓ ስራሕ ተዓፅዩ ስለ ዘሎ ስራሕ ደው ንኸይብል እቲ ሰብ እውን ነገቲቭ ዝኣትሎ ካልእን ካልእን ብምባል 15,000 ኤሮ ከለቅሑኹም ወይ ከዓኒ ክትልቅሑ ትኽእሉ ኢኹም ማለት እዩ ኣፍቂዱሎ ዝውን ኣርባዕተ ነጥቢ ዝተገብሩ እዮ ማለት እዩ። ስለዚ እቶም ንኣሽቱ ትካላት ዘለኩም ሞከዓኒ ክትልቅሑ ትደልዩ 15,000 ብነፃ ማለት ወለድ ዘይብሉ ንዕተን 15,000 ጥራይ ትኸፍለን መዓስ ብዘየገድስ ማለት እዩ ምስኦም ውዕል ኣለዉ ናቶም መዓስ ትኸፍሎ ብምንታይ ትኸፍሎ ምስኦም ያ ትረዳዳ ነገር ግን ወለድ ዘይብሉ ማለት እዩ ድኾነ ልቕሓ ክትልቃሕ ከለካ ወለድ ኣለዎ እዩ ማለት እዩ። ትፈራርም ከለካ እትወለዱ ኣብ ወርሒ ድ ኣብ ዓመዲ ክልተ ዓመዲ እንታይ ይወልድ ርኢኻ ወይ ከዓ ተነጊር ከዓ ካ ትፍርም ማለት እዩ። እዚ ናይ ሕጂ ልቕሓ ግን ብምክንያት ናይዚ ሕማም ስለዝኾነ ነፃ ልቕሕ ማለት እዩ ነፃ ልቕሕ
ጥራይ ነዘን 15 ተለቂሓ ንዕአን ብኸመይ ትመልሰና እምበር ግዜ ወሲዲ ወርሒ ክንዲዚ ወለድ ዓመት ክንዲዚ ወለድና ልካ ትጨናንቀሉ ዘይኮነ ማለት እዩ እዚኣ ከዓ ታ ስታያ ማለት እዩ ኣገዳሲ ሓንቲ ካብተን ዓበይቲ ኣርእስቲ ዝበልናያኒ ማለት እዩ ካልእ ኣጆኹም ኣሕዋት እዚ ሕማም ከምዚ ንዓለማ ጨኒቕዋ ዘሎ ንሪኦ ዘለና እዩ ነገር ግን እግዚኣብሔር ፈውሲ ይስደድ መድሃኒት ይስደደልና ማለት እዩ ገና ዘይተረጋገፀ መድሃኒታት ተረኺቡ ዘይተፈተነ ማለት እዩ ብዙሕ ኣብ ጀርመን ኣብ ጃፓን ኣብ ቻይና ኣሜሪካ ንሰምዕ ኣለና እግዚኣብሔር ግህዶ ክገብረልና ከዓ ናይ ወትሩ ፀሎትና ይኹን ማለት እዩ የቕሬታ ኣብ መወዳእታ ክህልኩም ዝደሊ ማለት እዩ ሓንቲ ዓባይ ነገር ዝተያምጮም ኣለዎ ማለት እዩ ሰብ ከመይ ገሮም ክቋፃፀሩ ከም ጀመሩ ወይ ከዓኒ ከመይ ገሮም ይንቃሳቀሳሎ እንታይ ክገብር ይንቃሳቀሳሎ ፅኑዕ ምክተታል ይገብሩሎ ማለት እዩ ብፍላይ እዞም ናብ ስራሕ ትኸዱ ብናይ ፌርማ መኪና ይኹን ዋላ ብናይ ግሊ መኪና ትኸዱ ካብ 3-4 ሰብ ዝረኽኹም ጥቡቕ መርመራ ክገብሩልኩም እዮም ማለት እዩ ናበይ ትኸይዳ ኣለኻ ምስ መን ትኸይዳ ኣለኻ እንታይ ክትሰርሕ እዚ ዝበሃል ብዙሕ እንታይ መፅ ሎ ማለት እዩ ሪኢኹም ኣለኹም ብዘይ ስራሕ ዝወፀ ወይ ከዓኒ ኣብ ዘይተደልየ ቦታታት ኣብናይ ንኣብነት ቤት ትምህርቲ ኪንዳጋርተን ካልእ ካልእ ዝተረኸበ 25,000 ኢሎምዎ ኣለዉ ማለት እዩ ስለዚ ይሕዋት ክንጥንቀቀሉ ኣለና ማለት ሸለላይ ንበል ከምዚ ግሩብ ኮንካ ምካድ ገለገልታት ነቋርፆ ኢና ብፍላይ ቤተሰብ ተዘይኮንካ ኣብ ሓደ ካንሸሎ ደይትነብር እንተኾንካ ዓብዪ ክሳራታት ከምፀልኩም ከምፀልና ይኽእል ስለዚ ክንጥንቀቐ ይግበአልና ስለዚ ናብ ስራሕ ክትከዱ ከለኹም እውን ኣብ ሓደ ፌርማ ዝሰርሑ ሰባት እንተዘይኮንኩም በበይንኩም ዝሰርሑ እንተኾንኩም ወይ ከዓ ደይተፋለጡ ተፀኒሕኩም ካብ 4-5 ዓብይ ስታይ ከምፀልኩም ዓብይ ዕንወት ከምፀልኩም እዚ ክጥንቀቁ ዘለኩም ማለት እዩ እዞም ሰክሬት ኣለኹም ዘይፍለጡ ማለት እዩ ፖላስ ዘይኮነ እዞም ዝሸርሃይት ገለ ዝበሃሉሎ ማለት እዩ ናይ ፀጥታ ዓይነት ማለት እዩ እሶም ክረኽቦኩም ይኽእሉ እዮም ማለት እዩ ስለዚ ኣብዚ ክንጥንቀቀሉ ኣለና ኣብ ክሳራ ኸይናኣቱ ከም ካልኣይ ኣብኣ ከሉ ከምዚ ናይ ፀጥታ ኸኒ እንታይ ገሮም ኣለዉ ዝኾነ ይኹን ቴሌፎን ማለት እዩ ዝኾነ ትኹን ቴሌፎን ኣብ ትሕቲ ቅፅፅር ናይ ፀጥታ ማለት ወይ ከዓ ኣኽበርቲ ሕጊ ናይ ፖሊስ ማለት እዩ ክትኣቱ ኣለዋ ይብሉ ኣለዉ ማለት እዩ እዚ ዝኸፍዕ ሕማ ማለት እዩ እንታይ ትገብር ኣለኻ ኣበየ ኣለኻ ብዘይ ገደስ ኣብ ገዝኦም ኮይኖም ክቋፃፀሩካ ማለት እዩ ኣብታ ዘለካያ ብዘይ ስራሕ ወፂኻ እንትኾንካ መፂኦም እንታ ክትገብር ወፂኻ ኢሎም ዓብዪ ክሳራታት የምፅልኩም ብፍላይ ነዞም ብግሩብ ኮይንኩም ትኸዱ ኣብዚ እዋን እዚ ናይ ፓርቲ ኮንካ ምስኸዳ ጉርጉር ኮንካ ንዕኦም ብፍላይ ከፅርርዎም ይደልዩ ኣለዎ ማለት እዩ ንዕኦም ብፍላይ ከፅርርዎም ስለዝደልዩ ኣለዎ ንስኻኖም ማለት እዩ ንሕና ማለት እዩ ክንገብሮ ዘለና ክንጥንቀቕ ይግበአና ማለት እዩ ሕጂ እዚ ገና እቲ ሕጊ ኣይፀደቐን ኣሎ ማለት እዩ ኣይፀደቐን ኣሎ ኣብ ድኾነታት እስታያት ሪኢኹም ኣለኹም ቶምቦውን ትፍትሽን ቋንቋናይ ምስማዕ ክእሊ ዘለኩምን ሰሚዕኹምዎ ኣለኹም ትኾነኹም ካብ ሰሉስ ኒኖ ዘሎ ሓድኡ ከፍልጥ እዩ ማለት እዩ ይፅደቕ ኣይፅደቕ ዝብል ማለት እዩ እንተፀዲቁ ንኩሉ ዝልክም ማለት እዩ ንኩሉ ዘፍርሕ ነገራት እዩ ስለዚ እዛ ናይ ቴሌፎን ትበሃል ኣብ ሓፂር ግዜ መልፂ ሒዘልኩም ክመፅ እዮ ማለት እዩ እንታይ ተባሂሉ እንተ ኣብ ቴሌፎን ኣብ ትሕቲ ቁፅፅር ይእተዋ እንተተባሂሉ ኩሉ ማለት እዩ ግዳይ ክንገብሩ ኢና ማለት እዩ ስለዚ እዚ እውን ዓብይ መጠንቀቕታ ክንገብረሉ ዘለና እዩ ማለት እዩ ስለዚ ሕዋት ቅድሚ ኩነት ሸለል ክንብል የብና ሕጊ እንተወፅኡ ሕጊ ረጉፁ ድኸለ ይርገፅ እዩ ማለት እዩ ሕጊ እንታይ እንታይ ናውፅኦም እንታ ክንገብር ኣለና ኢልና ቅድሚ ኩነት ክንጥንቀቕ ይግባአና ማለት እዩ ቅድሚ እቲ ቫይረስ ናባና ምምፅኡ ከይመፀና ኢልና ነቲ ሕጊ ክነኽብሮ ይግባአና ነቲ ሕጊ ንርኣ እንተኸቢርናዮ እቲ ቫይረስ እውን ብመጠኑ ንዓና ክተኽፈልና ኣይክእልን ማለት እዩ ዋላ ዝነዓሰት ሕጊ ትኹን ማለት እዩ ንዓ ክንረግፃ እንተተረኣይና ወይ ከዓ ንዓ እንተረጊፅናያ ግን ተመሊሱ እቲ ሕጊ ንዓና ክረግፀና እዩ በቲ ሕማም እውን ኣደዳ ክንከውን ንኽእል ኢና ማለት እዩ ስለዚ እዘን ሕግታት እዚኣተን ብፍላይ እዛ ናይ ቴሌፎን ትብል ማለት እዩ እንተ ኣፅድቆማ ኮይኖም ወይ ከዓ እንተዘ ኣፅድቆማ ኮይኖም ኣብ ዝሓፀረ እዋን ክምልሰልኩም እዮም ብዛዕመይ ማለት እዩ ክቡራት ተኸታተልትና ናትኩም ምትብባዕን ናትኩም ሞራልን ናትኩም ሃናፅ ርእቶ ኣብ ኮመንትን ኣስፍሩና ከምቲ ኩሉ ግዜ ንገብሮ ንዓኹም ይምህሩ ወይ ከዓኒ የዘናግዑ ዝበልናዮም ትሕቶታት ሒዝናልኩም ኢና ኣብዚ ቻነል ዝንቐርብ ብፍላይ ኣፕሊኬሽናት ዝምልከት ናይ ኣንድሮይድ ናይ ኣይፎን ከምኡ ናይ ዝኾነ ዋይርለስ ይኹን ዋላ ዝኾነ ሃርድዌር ናይ ዝኾነ ስታይ ማለት ናይ ላፕቶፕ
ዘለኩም ኣብ ቻነል ከመይ ገርኩም ክትሰርሑ ትኽእሉ፣ ከመይ ገርኩም ፔጅ ክትከፍቱ ትኽእሉ፣ ሞባይልኩም ከመይ ገርኩም ክትፈልጥዋ ትኽእሉ፣ ላፕቶፕኩም ከምኡ ኮምፒተርኩም ከመይ ገርኩም ክትፈልጥዋ ትብሉ ብዙሓት ትምህርትታት ነውርድ ኢና። ኣብዚ ሳብስክራይብ ብምግባር ኣተባብዑና ወትሪ ብናትኩም ደገፍን ሞራልና እዚ ትሕቶታት ነቕርበልኩም። ስለዚ ብካልእ ትሕቶታት ክንራኸብ ኢና። ሰላም ወሰናይ ንዓኹም ሰሰናዩ ብሩህ ቀና ይግበረና ኣምላኽ ካብዚ ወሪድና ዘሎ መዓት ይሰውረና። ሰሰናዩ